ሃሌሉያ! ኢየሱስ ንዘለኣለም ጐይታ እዩ። ሎሚ ድማ ከምዚ ኢልና ክንእውጅ ኢና፣ ብክርስቶስ ንጉስን ካህንን እየ ኢልና። ሃሌሉያ! ራእይ ዮሃንስ ምዕራፍ 1 ጥቕሲ 6፣ ንዕኡ መንግስትን ካህንን ክንኮኖ ዝገበረና ክብርን ስልጣንን ንዘለኣለም ንዕኡ ይኹን። ሃሌሉያ! ብክርስቶስ ንጉስን ካህንን ኮይነ እየ። ከም ንጉስ ብስልጣን እየ ዝመላለስ። ከም ካህን ጸዋሪ ክብሪ ኣምላኽ እየ። ቃል ንጉስ ስልጡን እዩ። ካብ ኣፈይ ዝወጽእ ቃል ስልጡን እዩ። ኣብ ዝተዛረብክዎ የድምዕን የቕንዕን እየ። ብኢየሱስ ክርስቶስ ስም ከም ንጉስ ዓወት ይእውጅ ኣለኹ። ጥዕና ይእውጅ ኣለኹ። ምክንዋን ይእውጅ ኣለኹ። ጽሑፍ እዩ። ቀዳማይ ጴጥሮስ 2:9፣ ንስኻትኩም ግና ደግነት እቲ ካብ ጸልማት ናብ ዘገርም ብርሃን ዝጸውዐኩም ምእንቲ ክትነግሩ፣ ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾነ ህዝቢ ኢኹም። ሃሌሉያ! ደግነቱ ንምንጋር ንጉስን ካህንን ኮይነ እየ። ኣብ ህይወት ብዙሕ እየ ዝገዝእ። ኣብ ነገራት ስልጡን እየ። ከም ካህን ገላጺ ሓሳብ ኣምላኽ እየ። ከም ካህን ገላጺ ሓሳብ ኣምላኽ እየ። ብኽብሪ ምሉእ እየ። ብዘይቱ ቅቡእ እየ። ኩሉ ግዜ ኣብ ቅድሚኡ እየ ዝመላለስ። ንኣምላኸይ ባህ ዘብል መስዋእቲ ምስጋና ኣዕራጊ እየ። ሰባት ብኣይ ሓሳብ ኣምላኽ ይረኽብዎ እዮም። ሰባት ብኣይ ንሓሳብ ኣምላኽ ይፈልጥዎ እዮም፣ ምኽንያቱ ካህን እየ። ጽሑፍ እዩ። ኢያሱ 3:13፣ ክኸውን ድማ እዩ፣ እቶም ታቦት እግዚኣብሔር ጐይታ ኹላ ምድሪ ዝጾሩ ካህናት ከብዲ ኣእጋሮም ኣብ ማይ ዮርዳኖስ ደው ምስ በለ፣ ሽዑ እቲ ማይ ዮርዳኖስ ካብ ላዕሊ ዝወርድ ማይ የቋርጽ፣ ኩምራ ኮይኑ ድማ ደው ይብል። ሃሌሉያ! ካብዚ ጸይረዮ ዘለኹ ክብሪ ዝተላዕለ ኣእጋረይ ዝረገጽኦ ይኽፈት እዩ። ኣእጋረይ ዝረገጽኦ ይእዘዘኒ እዩ። ኣእጋረይ ዝረገጽኦ ይሰምዐኒ እዩ። ንኹሉ ዘስምዕ ክብሪ ኣምላኽ ኣባይ ኣሎ። ኣሜን።